فيستيفال بايتا بزحنتن حادنتن بزبل تيما بشدشتن حاسه اب قصر اكسبوز تخفته هاجراوي فيستيفال ايرترا كلتشحن 16 لومي 14 حاسه بوقعي تزازيمو ابتي اب ساعات مشت زت تخايدن لعلو سبب سلطان منغستن جنبارن زت ترخبولن سنه سرعات صبصاب زت تخايدن فتات مسقربم حلافي بيت صحفت هاجراوي اوهاد شماغل بعالات اتو تسفاي برهه قال اسمعوم اتو تسفاين مننتنان غسغاسنان زنصبارق مدبات كمون ل50 زخونا نقدوان اغلغلوت زهبات كالات زانغدن ايلوم عمت فيستيفال نستغبغسلو علامه بزغبا كم زوقع تقيسو بچونت مزامو دما نسلطانن كبور ባህልን ህዝቢ ኤርትራ ከም ዘጉልሐ አብሪሁም بدحرزي بملكع ولدراب زغرب مرئيتات نستعوتو والقسبات تكالاتن زوباتاتن شلمات تعديلوم بز مسارت አውድድር ያታው ትልሂትን ሙዚቃን ቀዳሚት ዞባ ማከል ብድኮን አባይትን ያታው መናብሮን ቀዳሚት ዞባ ደቡብ አውድድር ምርኢት አዳራሽ ድማ ቀዳሚት ዞባ ደቡብ በመውጻ ካብ ኢድ ጸሐፊ ህግደፍ አቶ አልአሚን መሐመድ ሰዒድ ሽልማት ተቀቢለን አብዚን 10 መዓልታት ዝቀጸል ሀገራዊ ፌስቲቫል ንባህሪያውን ባህላውን ጸጋታትና ባህላው ብዙሕነትናን ዘንጸባረቅ ቆሸታት ስነ ጥበባው መሰናዶታት መሃረን አዘናጋዕ መደባት ዘጠቃለለ ደንበ ህፃናት ምርኢት ውጽኢት ምህዞን ሰንዓን ገስጋስ ጽላታት ሕርሻ ትምርቲ ጥዕናን ካልኦትን ዘርኢ ኤግዚቢሽን ያታው ስፖርት ምርኢት ባዛር ከሙን ኣብ ሃገራዊ ፌስቲቫል በዓይነቱ ናይ መጀመርያ ዝኾነ ምርኢት ቅዱሕ ጻዛዛ ምኩናት ካብቶም ንነጋድያን ክፉታት ኮይኖም ዝቐነዮም ኣብ አፍ ዓበት ውጽኢት ትምርቲ ክብን ምባል በወለንታውያንን ጉዱሳትን ደቂ ተኸባቢ ጻዕርታት ይካየዳሎም እቶም ኣብ ሚኒስትርታት ትምርቲ ፍትሕን ጥዕናን ዝነጥፉ ስራሕተኛታት ከምኡን ኣብ ዕረፍቲ ዝርከቡ ተማሃሮ ኮሌጃት ዘጠቃልሉ 31 ጉዱሳት ዜጋታት ካብ 4ይ ክሳብ 10 ክፍል ንዝመሃሩ 100 ተማሃሮዮም ተወሳኺ ትምርቲ ዝህቡ ዘለው እቲ መደብ እቲ ኣብ ሰለስተ አብያተ ትምርቲ ዝውሃብ ዘሎ ትምርቲ ቋንቋ እንግሊዝ ቁጽርን ካልእ ዓይነታት ትምርትን ዘጠቃለለ ከም ዝኾነ ወኪል ኤሪና ሓቢሩም እቲ መደብ ጽቡቕ ይሰላሰል ከም ዘሎን ምስ ህዝብን ተማሃሮን በሓባር ክግምግምዎ ምዃኖምን ዝሓበሩቶም ኣብቲ መደብ ዝሳተፉ ዘለው ጉዱሳት ዜጋታት ኣገዳስነቱ ቀሊል ስለ ዘይኮነ ንመጻኢ ብዝሰፍሐ ዝቕጽለሉ ኩነታት ክፍጠር ተላብዮም حلاف ጨንፈር ሚኒስትር ትምርቲ ኣብ ንዞባ ዓበት አቶ ዓብደላሂ ሳልሕ ኣብ ዝሃቦ ቃል እቲ መደብ ውጽኢቱ ድሕሪ ምግምጋም ብዝሰፍሐ ንምክያዱ ይሕሰበሉ ከም ዘሎ ብምሕባር ኣብዚ ቅዱስ ተግባር ክሳተፉ ተበግሶን ዝወሰዱ ኣመስጊኑ ኣብ ንዞባ ሓጋዝ ዝተኻየደ ጥዕናዊ ጎስጓሳት ኣብ ምውጋድ ሕማማት ጽቡቕ ውጽኢት ከም ተረኽቦ ብ9 ነሐሰ ኣብ ዝተኻየደ ገምጋም ተሓቢሩ ኣብቲ ገምጋም ኣብቲ ንዞባ ዝርከባ 5 ትካላት ጥዕናን ኮማው ሆስፒታል ሓጋዝን ጸብጻባት ንጥፈታት ስርሐን ከቕርባን ከለዋ ንዝያዳ ውጽኢት ዝካየድ ጻዕሪ ብዝበለጸ ቅጽል ከም ዝግባእ ተሓቢሩ كموصيت نايتي دحنت أدن هتسان المحاس ككاز صنحه وفري أوش تقدمت 6 أوارح نايكل تشحن 16 بتقرا لا 599 نفس صرات أب تكالات عنا بحجز سمويا كم زحارسا حمام عصو دما ب 89 مئويت كم زغودله بريهم حلافي أحد مينستر عنا أتو قبر مسكال قبر هيوت بوهدة حزبي سمويات عنان وكلت عنا عدن زتابع قسقاس كم التمزقبم انت هنا جن إذا خالص لذي كون زيادة أدمع سرح حسرتاتهم كم ما لعلم الزخاخيرهم أكاد سرح نوصب حجاز أتو تخلى هيمانوت مسائل بوجنو تعنا زيجاتات نموحاس زيادة عيو كم زحاتت بمتكاس نزل معوات من محدار نوصبه كابوز حتى من ملاء زلو قربنت أرجاجيزهم تصاتفت بوجنهم نزبلة صوتيت زيت ترنفع عدتات كترنفع نحومات التملالس أمبولانس كتمدب مسارحات صحية وساعات كوادد أب مدبرت عنا كرمد متبين نفسه صراتن حراساتن كهنت زبلون كالوتن ريوتاتن لبواتاتن أغريبهم أب مزازمي حلافي ጨንፈር ሚኒስትር ጥዕና ዞባ አንሰባ ዶክተር ከሰተ ብርሃን ሰሎሞን ኣብ ዘስምዑ ቃል ኣብ ምዕባል ዓቕሚ ሰብ ዝግበር ዘሎ ወፍሪ ኣድማዕ ውጽኢት ይርከቡ ከም ዘሎ ጠቂሱ ብዘይ ተሳትፎ ሕብረተሰብ ክዕወት ዝኽእል ጥዕናዊ ንጥፈት ስለ ዘየለ ኣበርክቶ ኣመሓደርትን ህዝብን ክዓዝዝ ፀዊዑ بترجعامي كهرم زغني برتع زناب أب تنتاو دبري أبو أندرياس نوزبا دباروا عنوت أوريدوم بمسرة حبريتا حلاف نايت قدام أبا كبر أب قبر مريم أبلع لمنادق نايت قدام عنوت كوردن كله مهما مريت كي قاتم سقات كم زلوم حابيروم أما حداري من محدار كابي دم بقفع
አቶ ተወልደ ተክለሃይ ሚካኤል ኔሪና ብዝሃቦ ሓበሬታ እቲ ገዳም ኣብ ዞባ ደቡብ ካብ ዘለው ጥንታውያን ገዳማት ከም ምዃኑ መጠን ቁልጡፍ ቆላሕታ የድልዮ ከም ዘሎ ገሊጹ ናይ ልዕሊ 700 ዓመታት ዕድመ ዘለዎ ገዳም አቡነ እንድሪያስ ካብ ድዋርዋ ንሸነኽ ምዕራብ ኣስታት 36 ኪሎ ሜትር ርሒቑ ዝርከብ ኮይኑ 115 መነኮሳት ዲያቆናትን ኣርድእትን ይነብሩሉ